ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ምስ ውሩያት ስነ ጥበባውያን ሃገርና ዘላሊ መደብ ኢና ሒዝናልኩም መጺና ዘለና። በዚ መሰረት ድማ ንሎሚ ታሪኽ ህይወት ውሩይ ደራስን ጋዜጠኛን ሃገርና ዝኾነ ደበሳይ ወልዱ ዝድህስስ ምስ ስርሓቱ ዘላልን መደብ ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ኣብ ሲነማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ደበሳይ ወልዱ ብ1971 እዩ ተወሊዱ። ክሳብ 12 ክፍሊ ኣብ ኣብያተ ትምህርቲ ደቂ ጽንዓ፣ ሃጸይ ዮሃንስን ሓላይን ተማሂሩ። ብ2007 ድማ ካብ ዩኒቨርሲቲ ኣስመራ ብሞያ ጋዜጠኝነት ብሰርቲፊኬት ተመሪቑ። ብዘይካዚ ብመንገዲ ሚኒስትሪ ዜና ኣብ ውሽጢ ሃገርን ወጻእን ምስ ሞይኡ ዝተኣሳሰር ሓጸርቲ ስልጠናታት ወሲዱ። ካብ 1992 ጀሚሩ ኣብ ሚኒስትሪ ዜና ይሰርሕ ኣሎ። ደበሳይ ወልዱ ካብ ጋዜጠኝነት ወጻኢ ኣብ ዓውዲ ስነ ጥበብ ብፍላይ ድማ ኣብ ድርሰታት ተኸታታሊ ሬድዮ ድራማን ፊልምታትን ከምኡ እውን ሓጸርቲ ኣስተምህሮኣውን ኮሜድያውን ድርሰታት ድራማ ኣብ ምብርካት ዝርከብ ስነ ጥበበኛ እዩ። ካብ 2004 ኣትሒዙ ድማ ኣባል ባይቶ ዞባ ማእከል ብምዃን የገልግል ኣሎ። ደበሳይ ሓደ ካብቶም ስነ ጽሑፍ ንሕብረተሰብ መንቃሕ እዩ ካብ ዝብሉ ጎስጎስቲ ሰባት ኮይኑ፣ ሰልኪዩኒ ከይበለ ብመንገዲ ድራማታት ከስተምህር ወትሩ ኣብ ጻዕሪ ዝርከብ ስነ ጥበባዊ እዩ። ብፍላይ ድማ ተኸታታሊት ፊልም ህይወት ንምድላው ሓሳባት ኣብ ዘንቀለሉ እዋን፣ ምስቶም ነዛ ፊልም ክውንቲ ንምግባር ተበግሶ ዝወሰዱ ዝምልከቶም ኣካላት ሚኒስትሪ ጥዕና ንሕብረተሰብ ብኣዛናዪ መንገዲ ብስነ ጥበባዊ ኣገባብ ጥዕናዊ መልእኽቲ ምትሕልላፍን ምምሃርን ካብ ልቡ ምስ ተበገሰ፣ ብህዝቢ ጽቡቕ ተቐባልነት እዩ ረኺቡ። ኩሉ ግዜ ድማ በቲ ስርሓት ዓጊቡ ይኣኽለኒ ከይበለ፣ ኣብ ዝሓየለ ጻዕሪ ዝሓልፎ ስራሕ ልዕሊ እቲ ኣቐዲሙ ዘፍረዮ ንላዕሊ ወሲኹ ኣብ ዓለምለኻዊ ደረጃ ክበጽሕ ዓቢ እምንቶ እዩ ዘለዎ። ኣብ ስርሓቱ ድማ ብሓፈሻዊ መልእኽትታትን ኣሰራርሓን በቲ ንሕብረተሰብ ዝምስጥ ውሕሉል ኣቀራርባ ኣኸቲሉ ስለ ዝዓዮ፣ ብዓቢኡ እውን ስነ ጥበባዊ ፍርያት ከኣ ብቐንዱ ንህዝቢ ኢልካ ዝስራሕ ዋንነት ህዝቢ ስለ ዝኾነ፣ ብዕግበት ናይ ህዝቢ እዩ ዝዓግብ። ንገጻት ህይወት ብረቂቕ ዝተረድእን ክመስል ድማ ብቕዓቱ ኣብ ከም በዓል ፊልም ህይወት ኣንጸባሪቕዎ እዩ። ብፍላይ ኣብታ ፊልም ተኸቲልዎ ዘሎ ሕልኽላኻት፣ ዘይሓላፍነታዊ ኣካይዳን ሳዕቤናቱን ኣብ ኣተኣላልያ ሓዳር ክንክተሎ ዝግብኣና ጥንቃቐን ከምኡ ምስ ዘይንገብር ዝኽሰት ሃጓፋት፣ ኣብ ኣተሓሕዛ ደቅና ክንጥቀመሎም ዝግብኣና ሜላን ኣገባብን፣ ኮታ ብዙሕ ካብቲ ኣብ ዓቐብ ቁልቁል መስርሕ ህይወት ትድይቦን ትወርዶን ጉዕዞታት ህይወት ኣብታ ፊልም ተንኪፍዎ እዩ። ምስጢር ናይዚ ፍርያቱ ድማ፣ ደበሳይ ከም ሰብ ምቕሉልን ሕዉስን ጠባይ ስለ ዝውንን፣ ኣብ ናይ ሕብረተሰብና ሓዘን፣ ሓጎስ፣ መርዓ፣ ጽምብልን ካልእን ድሕር ከይበለ ምስ ተሳተፈ እዩ። እዚ ድማ ሰፊሕ ናይ ህይወት ተመክሮ ክድልብ ኣኽኢልዎ እዩ። እዚ ባህሪ እዚ ድማ ሓሳባት ኣብ ምምንጫው ዓቢ ኣስተዋጽኦ ከም ዝገበረሉ እዩ ደበሳይ ዝዛረብ። ብጭቡጥ ከኣ ከምኡ እዩ። ምኽንያቱ ኣነባብራና ሓድሕዳዊ ተሳታፍነት ዝሓትት ሓበራዊ ህይወት ስለ ዝኾነ። ደበሳይ ኣብ ስነ ጥበብ ዘለዎ ኣበርክቶ ምስቲ ብሕጂ ኣብ ቀጻሊ ከተግብሮ ዝሓስቦ ናይ መጻኢ ውጥናቱ፣ እቲ ዛጊት ኣፍርይዎ ዘሎ ኣበርክቶ ንእሽተይን ውሑድን ኢሉ እዩ ዝኣምን። እቲ ነዚ ዝደረኾ ነገር ወይ እምነት ግን ነቲ ካብ ውሽጢ ዝምንጩ ሓሳብ ወይ መልእኽቲ ብዘይ ወዓል ሕደር ኣብ ጽሑፍ ስለ ዘስፍሮ ኣብ መጻኢ ዝዕወተሉ ኣብነት የለን። ደበሳይ ካብ መንፈዓቱ ዝተበገሰ፣ ነቲ ብድምጺ ጥራይ ዝፍኖ ቀሊል ዘይኮነ ጻዕሪ ዝሓትት ብዙሓት ናይ ሬድዮ ድራማታት ከፍሪ ምኽኣሉ ዓቢ ነገር እዩ። ንኣብነት ከም በዓል ማዕበል፣ ቆንጠጠፈ፣ ኣላይት፣ ኪዳን፣ ሚዛንን ካልኦትን ካብተን ብሉጻት ናይ ሬድዮ ድራማታቱ እየን። ምኽንያቱ ናይ ሬድዮ ድራማ ካብ ናይ መድረኽ ወይ ፊልም ስክሪፕት ምድላው ፍልይ ይብል እዩ። ኣብ ናይ ሬድዮ ድራማ ሰማዒ ንእዝኑ ከም ኩሉ ነገር እዩ ዝጥቀመሉ። ኣብ ሬድዮ ድራማ እዝኒ እንተላይ ናይ ዓይኒ ስራሕ ከተማልእ ስለ ዘለዋ፣ ማለት ኣብ ኣእምሮ ሰማዒ ክትቀርጽ ስለ ዘለካ፣ ሓያል ጥንቃቐ ይሓትት እዩ። ከበድቲ ቃላት ክትጥቀም ኣይግባእን። ሰማዒ ብቐሊሉ ክርድኦን ብዛዕባ እቲ ጠባይ ክሰኣሎን ኣለዎ። ቃላትካ ዘይኮነ ኣገላልጻኻ እዩ ክሕይልን ክዓሙቕን ዘለዎ። እንታይ እዩ ዝበለ ዘብል ቃላትን ኣበሃህላታትን ክትጥቀም ዘድሊ ኣይመስለንን። እቲ ኣብቲ ዛንታ ዝፍጸም ምንቅስቓስ፣ ግዜን ቦታን፣ ኣካላዊ ምርኢት ናይቶም ተዋሳእትን ኣብ ኣእምሮ እቶም ሰማዕቲ ከም ዝቕረጹ ክትገብር ክትክእል ኣለካ። ደበሳይ ግን በዚ ጥራይ ይኣኽለኒ ከይበለ ድማ፣ እታ ኣብ ሞዛይክ ጀሚራ ደሓር ናብ ናትራን ዝሰገረት ተኸታታሊት ድራማ ስድራ፣ ደኺመ ወይ ሓሳብ ወዲኤ ከይበለ ን10 ዓመታት ኣብ ፈነወ ምብቅዑ፣ ፈልፋሊ ደራሲ እንተተባህለ ምግናን ኣይኮነን። ክብርታትና ዓንዲ ማእከል ዘተኣማምን ህላወና ወይ ቀለስቲ ኩሉ ሓይልን ዘኹርዕን መዳያትን እዮም። እዞም ክብርታት እዚኣቶም ንኸይብሕጎጉ ንምዕቃቦም ጥራይ ዘይኮነ፣ ንኽስስኑን ከጉላዕልዑን ክንቃለስ እዩ ዝግባእ። ዳርጋ ምስሊ ጓል ኣንስተይቲ ኣብ ደበሳይ ጸዋር፣ ጠማሪት፣ ፈቃር፣ ዓንዲ ማእከል ስድራ፣ ኣመሓዳሪትን መራሒትን እዩ። ናይዚ ኣብነታት ከኣ ኣብ ገለ ፊልምታትን ናይ ሬድዮ ድራማታትን ዘለዋ ገጸ ባህርያት ደቂ ኣንስትዮ ኩሉ መዳያዊ ሓላፍነት ተሰኪመን ዕዉታት ዝኾና ደቂ ኣንስትዮ ሃኒጹ ይሰርሕ ምዃኑ እዩ ከም ናይ ደራሲ ብልጫ ዝሕሰበሉ። ደበሳይ ከይደቀሰ ኩሉ ትሕዝቶታት ድራማታቱ ነዚ ዘለና ዘኹርዕ ክብርታት ዝፈታትን ደቂቕ ይኹን ዕኹኽ ዝቀላቐል ተርእዮታት ንምቕራፍ ብመንገዲ ፍርያቱ ከስተምህር ዝፍትን። ንኣብነት ዕላማን መልእኽትን ተኸታታሊት ድራማ ስድራ፣ ናይ ሬድዮ ድራማ እንዳ ኣቦይ ሳጅን፣ ዳርጋ ምሉእ ብምሉእ ብኣዛናይ መንገዲ ምኹስኳስ እዚ ዘሐብን ክብርታትና ምንባረን እዩ ደበሳይ ዝገልጽ። ድኻምን ጻዕርን ዘይሓለፎ ስራሕ ኣድማዒ ክኸውን ከም ዘይክእል ርዱእ እዩ። ስራሕ ድርሰት ከኣ ዓቕሊ ምግባር፣ ግዜኻ ብግቡእ ምጥቃም፣ እቲ ስራሕ ንዝጠልቦ ዲሲፕሊን ምምእዛዝ፣ ብሓፈሽኡ ነብስኻ ምምላኽ ይሓትት። ኣብ ትግባሪኡ እውን ናይ ብዙሓት ተሳታፍነት ቴክኒካዊ ጠለባትን ዝሓትት ስለ ዝኾነ ኣትዓቢ እዩ። ንዘፍቅሮ ሰብ ግና ጸገም የብሉን። እዚ ስለ ዝኾነ እቲ ሓቂ ድማ ደበሳይ ኣብቲ ሞያ ንልዕሊ 20 ዓመታት እዩ ሰሪሕሉ። ደበሳይ ደራስን ጋዜጠኛን ጥራይ ዘይኮነ ኣባል ባይቶ እውን እዩ። ኣብዚ ሳልሳይ ሞይኡ ድማ ኩሉ ስርሓቱን ርክባቱን ምስ ህዝብን ብዛዕባ ህዝብን እዩ። ህዝቢ ሕቶታቱ፣ ጠለባቱ ናብ ላዕሊ ማለት ናብ መንግስቲ ከመሓላልፈሉ ዝደልዮም መልእኽትታትን ሓበሬታታትን ናይ ምፍላጥ ዝለዓለ ዕድል ስለ ዘለዎ ድማ ኩሉ ግዜ ኣብ ውሽጢ ድሌታትን ክውንነትን ናይቲ ህዝቢ እዩ ዝነብር። በዚ ድማ ካብቶም ህዝቢ ዘቕርቦም ሕቶታትን ርእይቶታትን እውን ንሕብረተሰብ ዝጠቅም ኣርእስታት ወሲዱ ክሰርሕ ስለ ዝጥዕሞ ኣብቲ ባይቶ ምህላዉ ዓቢ ብልጫ እዩ። ንሓደ ስራሕ ወይ ድማ ውሽጣዊ ድፍኢትን ድርኺትን ዝሓትት ሞያ ንኽትዕወተሉ ዘኽእል ቀንዲ ምስጢር ፍቕሪ እዩ። ደበሳይ ድማ ነዚ ሞያ እዚ ብዘይ መጠን እዩ ዘፍቅሮም። ምኽንያቱ ሓደ ጸሓፋይ ዝሓልፎም ስቅያት ቀለልቲ ኣይኮኑን። ደበሳይ ድማ ብወገኑ ነዊሕ ሰዓታት ኮፍ ኢሉ፣ ድቃስ ተሓሪሙ፣ ሰፊሕ ዕዮ ክሃንጽ እንከሎ፣ እቲ ኣብቲ ሞያ ዘለዎ ፍቕሪ እዩ ዝበርሃልካ። ደበሳይ ኣብ ማሕበራዊ ህይወት እውን ሰናፍ ከም ዘይኮነ ብዙሓት ፈለጥቱ እዮም ዝዛረብሉ። ኣብ ናይ ብዙሓት ሰባት ማሕበራዊ ነገራት ይሳተፍ፣ ብኡሳት ይዓርቕን ይሽምግልን። ኣብ ናይ በዓላት፣ ካርኒቫላት ይኹን ካልእ ምስ ውራያት ዝተኣሳሰር ጉዳያት እውን ጽቡቕ እዩ ዝሳተፍ። ደበሳይ ዛጊት 23 ተኸታታሊ ሬድዮ ድራማ፣ ሓሙሽተ ተኸታታሊ ፊልምታት ቲቪ፣ ክልተ ፊልምታት ሲነማ፣ ሰለስተ ናይ መድረኽ ድራማታት፣ ብዘይካዚ ሰሙናዊ ኣብ ቅንያት በዓል ናጽነት ከኣ መዓልታዊ ኣብ ሬድዮ ድምጺ ሓፋሽ ዝቐርብ ሓጸርቲ ድራማታት እንዳ ኣቦይ ሳጅን፣ ቁጽሩ ክንዝክሮ ዘይንኽእል ሰሙናዊ በብሓደ ክፋል ወትሩ ሰሉስ ዝቐርብ ዝነበረ ሓጸርቲ ኣስተምህሮኣዊ ድራማታት ኣብ ቴሌቪዥን እውን ኣብ መደብ ሞዛይክ ጀሚራ ኣብ መደብ ናትራን ትቕጽል ዘላ ድራማ ስድራ ኣፍርዩ ኣብ ዓወት ዝበጽሐ ሓያል ስነ ጥበባዊ እዩ። ፍረ ናይዚ ኩሉ ብቕዓቱ ድማ ዝሓለፈ ሰሙን ኣብ ቡርኪና ፋሶ ኣብ ዝተኻየደ ውድድር ካልኣይ ደረጃ ብምሓዝ ስሙን ስም ሃገሩን ኣኹሊዑ እዩ። ስለዚ እምበኣር ንከም በዓል ደበሳይ ወልዱ ዝኣመሰሉ ዓበይቲ ስነ ጥበባውያን ሃገርና በዚ ዘፍረይዎ ሰፍ ዘይብል ፍርያት ብቐጻሊ ክተባብዑን ክምጎሱን ዘለዎም ስነ ጥበባውያን እዮም። እቲ ምንታይሲ ኩላትና ብእንህቦም ሞራልን ደገፍን ሎሚ ደረጃ ኣህጉር ክዕወቱ እንከለዉ ሓደ መዓልቲ ድማ ብደረጃ ዓለም ዝወዳደር ስርሓት ዘፍርይሉ ኣብነት ስለ ዘይብሎም። እምበኣርከ ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም ጸጽቡቑ ንዓኹም ይኹን። ብዛዕባ መደባትና ዘለኩም ርእይቶ ኮነ ነቐፌታ ክትጽሕፉልና እናተሓሳሰብና ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደወል ምልክት ብምጥዋቕ ተኻፈልቲ መደባትና ብምዃን ዝተፈላለዩ መሃርትን ኣዘናጋዕትን መደባት ክትከስቡ ብኽብሪ ንዕድመኩም። እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእን መሃርን ኣዘናጋዕን ትሕዝቶታት ክሳብ ንራኸብ ንሕና ብወገንና ምስ ዝተረፉ መደባት ንሓድገኩም። ሰሰናዩ።